ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ሮቴ ሳልቬሽን ሓሙስ 28 ነሓሰ ብኻልኣይ መድረኹ ኣብ ዝቐጸለሉ ኣባል ኢስታንቡል ቢዩክሽር ኤቨን የማነ ሳልሳይ ተርታ ሒዙ። ኣብዛ ተቐዳደምቲ 124.8 ኪሎ ሜተር ዝሸፈኑላ ውድድር ዕዉት ቀዳማይ መድረኽ ኣባል ትሬንጋኖ ዴንማርካዊ ማቲያስ ብሬግኖሆጅ እዩ ንውድድሩ ብ2 ሰዓትን 43 ደቂቕን 5 ካልኢትን ቀዳማይ ኮይኑ ተዓዊቱ። ኣባል ኪንግ ሬሲንግ ቲም ኤስቶንያዊ ሮይን ተራመን ኤርትራዊ ኤቨን የማነን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ኣባል ባይክ ኤድ ዩኤል ሃብተኣብ ብደቂቕን 9 ካልኢትን ድሒሩ መበል 17፣ ኣባል ሲኤልኤን ገብረሂወት ብርሃነ ብ2 ደቂቕን 26 ካልኢትን ድሒሩ መበል 20፣ ብ2 ደቂቕን 35 ካልኢትን ድሒሮም ኣባል ኢስታንቡል ቢዩክሽር ጴጥሮስ መንግስ መበል 35፣ ኣባል ባይክ ኤድ ሚልክያስ ማእከለ መበል 43፣ ኣባል ኢስታንቡል ናትናኤል ብርሃነ ድማ መበል 44 ተርታ ሒዞም ሕንጻጽ ረጊጾም። በዚ መሰረት ዕዉት ክልተ መድረኻት ማቲያስ ብሬግኖሆጅ መሪሕነት ናይዚ ውድድር ዓቂቡ ወጺኡ ኣሎ። ኤቨን የማነ ብ24 ካልኢት ድሒሩ ራብዓይ፣ ዩኤል ሃብተኣብ ብደቂቕን 37 ካልኢትን ድሒሩ መበል 14፣ ገብረሂወት ብርሃነ ብ2 ደቂቕን 54 ካልኢትን ድሒሩ መበል 20፣ ጴጥሮስ መንግስ ብ3 ደቂቕ ድሒሩ መበል 21፣ ሚልክያስ ማእከለ ብ3 ደቂቕን 1 ካልኢትን ድሒሩ መበል 22፣ ናትናኤል ብርሃነ ድማ ብ3 ደቂቕን 3 ካልኢትን ድሒሩ መበል 45 ተርታ ሒዙ ኣሎ። ብነጥቢ ማቲያስ ብሬግኖሆጅ ብ12 ነጥቢ ቀዳማይ ኮይኑ ይመርሕ ኣሎ። ጴጥሮስ መንግስ ብ3 ነጥቢ ሓምሻይ፣ ኤቨን የማነ ብተመሳሳሊ 3 ነጥቢ ሻድሻይ፣ ሚልክያስ ማእከለ ብ2 ነጥቢ ሻውዓይ ተርታ ሒዙ ኣሎ። ደቡብ ኣፍሪቃዊ ስቴፋን ዴቦንድ ብ4 ነጥቢ መሪሕነት ኣንበሳ ዓቐብ ካብ ዩኤል ሃብተኣብ ተረኪቡ። ዩኤል ሃብተኣብ ብ3 ነጥቢ ካልኣይ ተርታ ሒዙ ኣሎ። ኤቨን የማነ መሪሕነት ብሉጽ መንእሰይ ተረኪቡ። ዩኤል ሃብተኣብ ብደቂቕን 13 ካልኢትን ድሒሩ ሓምሻይ፣ ሚልክያስ ማእከለ ብ2 ደቂቕን 37 ካልኢትን ድሒሩ ሻውዓይ ተርታ ሒዙ ኣሎ። ብጋንታ ትሬንጋኑ ቀዳመይቲ ኮይና ትምራሕ ኣላ። እዚ ውድድር ዓርቢ ተቐዳደምቲ ብዘካየድዎ 144.8 ኪሎ ሜተር ብዝርሕቐት ውድድር ሳልሳይ መድረኹ ከሳልጥ እዩ። ቮልታ ስጳኛ ሓሙስ ብሻድሻይ መድረኹ ቀጺሉ ተኻይዱ። ኣብዛ መድረኽ ተቐዳደምቲ 170.3 ኪሎ ሜተር ዝርሕቐታ ውድድር ከካይዱ እዮም ኣብ መበገሲ ሕንጻጽ ተረኺቦም። ነዛ መድረኽ ድማ ምስ ዝሃደመት ጉጅለ ዝወዓለ ኣባል ዩናይትድ ኣረብያን ኤምሬትስ ኣውስትራልያዊ ጀይ ቫይን ንውድድሩ ብ4 ሰዓትን 12 ደቂቕን 36 ካልኢትን ብምዝዛም ዕዉት ሻድሻይ መድረኽ ቮልታ ስጳኛ ኮይኑ። ኖርወጃዊ ቶርስተን ትራኢን ብ54 ካልኢት ድሒሩ ካልኣይ፣ ኢጣልያዊ ኣባል ኣስታና ሎሬንዞ ፎርቱናቶ ድማ ብደቂቕን 10 ካልኢትን ድሒሩ ሳልሳይ ተርታ ሒዙ። ብ4 ደቂቕን 19 ካልኢትን ድሒሮም ጃኦ ኣልሜዳ ታሽዓይ፣ ዮናስ ቪንጌጋርድ ድማ መበል 10ይ ተርታ ሒዞም። ኣማኑኤል ገብረእግዚኣብሄር ብ24 ደቂቕን 18 ካልኢትን ድሒሩ መበል 166 ተርታ ሒዙ ሕንጻጽ ረጊጹ። ኣብዛ መድረኽ ካልኣይ ተርታ ዝሓዘ ኖርወጃዊ ኣባል ባሕሬን ቶርስተን ትራኢን መሪሕነት ቮልታ ስጳኛ ካብ ቪንጌጋርድ ተረኪቡ። ፈረንሳዊ ኣባል ኤጂ2ኣር ብሩኖ ኣርሚራል ብ31 ካልኢት ድሒሩ ካልኣይ፣ ኢጣልያዊ ሎሬንዞ ፎርቱናቶ ብደቂቕን 1 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ዮናስ ቪንጌጋርድ ብ2 ደቂቕን 33 ካልኢትን ድሒሩ ሓሙሻይ፣ ጃኦ ኣልሜዳ ብ2 ደቂቕን 41 ካልኢትን ድሒሩ ሻዱሻይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ49 ደቂቕን 38 ካልኢትን ድሒሩ መበል 168 ተርታ ተሰሪዑ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ78 ነጥቢ መሪሕነቱ ኣውሒሱ ወጺኡ። ብሪጣንያዊ ኢታን ቬርኖን ብ76 ነጥቢ ካልኣይ፣ ቤልጁማዊ ያስፐር ፊሊፕሰን ድማ ብ75 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ዕዉት መድረኽ ጀይ ቫይን ብ24 ነጥቢ መሪሕነት ኣንበሳ ዓቐብ ተረኪቡ። ቤልጁማዊ ኣባል ኩክስቴፕ ሉዊስ ቬርቫኤክ ብ23 ነጥቢ ካልኣይ፣ እስጳኛዊ ዩኤል ኒኮላው ብ11 ነጥቢ ሳልሳይ ተርታ ሒዙ። ኢጣልያዊ ኣባል ቦራ ጁልዮ ፔሊዛሪ መሪሕነት ብሉጽ መንእሰይ ቮልታ ተረኪቡ። ኣባል እስራኤል ፕሪምየር ቴክ ኣሜሪካዊ ማቲው ሪቺቴሊ ብ27 ካልኢት ድሒሩ ካልኣይ፣ ኢጣልያዊ ኣባል ባሕሬን ኣንቶኒ ቲበር ድማ ብ38 ካልኢት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ዩናይትድ ኣራብያን ኤምሬትስ ቀዳመይቲ ኮይና ትምራሕ ኣላ። ቮልታ ስጳኛ ዓርቢ 29 ነሓሰ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 188 ኪሎ ሜተር ዝርሕቐታ ውድድር ከካይዱ እዮም። ቶተንሃም ንኣጥቃዓይ ሌፕዚግ ሆላንዳዊ ዛቪ ሲሞንስ ንምዕዳግ ኣብ እትገብሮ ዘላ ናይ ጭውያ መስርሕ፣ ምቑሽሽን ካልእን ዘጠቓለለ 70 ሚልዮን ኤሮ ዝሓዘለ ቀዳማይ ጠለባ ናብ ሌፕዚግ ከም ዝለኣኸት ተገሊጹ። ቶተንሃም ኣቕሪባቶ ብዘላ ጠለብ ልዕሊ እታ ነዚ መስርሕ ክትጎቶ ዝተራእየት ቸልሲ ላዕለዋይ ኢድ ዘትሕዛ እዩ። ከም መግለጺ ቤን ጃኮብስ፣ ዛቪ ሲሞንስ ዋላ እኳ ክራማት ምሉእ ንቸልሲ ቀዳምነት ሂቡ ክጽበያ እንተጸንሐ፣ እታ ጋንታ ግን ኪንዮ ዘተ እዚ ዝበሃል ስጉምቲ ክትወስድ ብዘይምኽኣላ፣ ኣብዚ ግዜ ናብ ቶተንሃም ንምጽንባር ማዕጾኡ ከፊቱ ምህላው ገሊጹ። ነዚ መስርሕ ብቐረባ ንምክትታል ድማ ዛቪ ሲሞንስ ኣብዚ ግዜ ኣብ ከተማ ለንደን ከም ዝርከብ ገሊጹ። ቸልሲ ዋላ እኳ ምስ ዛቪ ሲሞንስ ቅድሚ ሓደ ሰሙን ውልቃዊ ስምምዓት ትእሰር፣ እዚ ዝበሃል ቀዳማይ ጠለብ ክትልእኽ ብዘይምኽኣላ ዘስዓቦ ምድንጓያት ድማ ንቶተንሃም ናብቲ መስርሕ ዓዲማታ። ቶተንሃም ነቲ ኣብ ዕዳጋ ብኣርሰናል ዝወርዳ ዘሎ ኣደራዕ ኣብ ቸልሲ ከተራግፎ ትመስል። እዚ ከምዚ ኢሉ እንከሎ፣ ቶተንሃም ናይ ክንፊ ኣጥቃዓይ ማንቸስተር ሲቲ ሳቪንሆ ንምዕዳግ ክትገብሮ ዝጸንሐት ጻዕርታት ዛጊት ዕዉት ክኸውን ብዘይምኽኣሉ፣ ኣንፈታ ናብ ናይ ክንፊ ተጻዋታይ ማንቸስተር ዩናይትድ ጄደን ሳንቾ ኣዚራ ምህላዋ ተገሊጹ። ንሳንቾ ንቦታ ሶን ሂንግሚን ክትክኣላ ሓጽያቶ ዘላ ስፐርስ፣ ብድሕሪ መጋረጃ ንመስርሕ ሳንቾ ትሰርሓሉ ምህላዋ ይግለጽ። ካብ መደባት ሩበን ኣሞሪም ወጻኢ ኮይኑ ዝርከብ ጃዶን ሳንቾ፣ ነቲ ናብ ቶተንሃም ዝግበር ጉዕዞ ከም ዘይጸልኦን ኣብ ሰሜን ለንደን ኣብ ዝህልዎ ግዜ ድማ ናይ ቅድም ብቕዓቱ ክረክብ ተተስፍዩ፣ ነቲ መስርሕ ቀጠልያ መብራህቲ ክህቦ ከም ዝኽእል ተገሊጹ። ድኹም ውጽኢታት ካብ መዓልቲ ናብ መዓልቲ ምብላይ ኣብይዋ ዝርከብ ማንቸስተር ዩናይትድ፣ ንኣሰልጣንያ ሩበን ኣሞሪም ከተባርሮ ምስ እትውስን 11.9 ሚልዮን ፓውንድ ካሕሱ ክጽበያ ምዃኑ ተገሊጹ። ኣሞሪም ክሳብ 2027 ዘጽንሖ ውዕል ዘለዎ ኮይኑ፣ ሰሙናዊ ድማ 125,000 ኤሮ ዝኽፈል ኣሰልጣኒ እዩ። እዚ ኣሰልጣኒ ዋላ እኳ ኣብዚ ክራማት ብቦርድ እታ ጋንታ ወሰንቲ ዕድግታት እንተተኻየደሉ፣ እዚ ዝበሃል ዕቤት እታ ጋንታ ግን ከረጋግጽ ኣይከኣለን። ንኤሪክ ተን ሃግ ተኪኡ መዝነት ምዕላም ማንቸስተር ዩናይትድ ካብ ዝርከብ 300 መዓልታት ኣቑጺሩ ዝርከብ ኣሞሪም፣ ኣብዚ መቓን ግዜ ሸውዓተ ናይ ሊግ ግጥማት ጥራዩ ክዕወት ክኢሉ። ኣብ ኩሎም ውድድራት ንማንቸስተር ዩናይትድ መሪሑ ኣብ ዘካየዶም 45 ግጥማት 17 ግጥማት ተዓዊቱ። ትሽዓተ ማዕረ ወጺኡ፣ 19 ግዜ ድማ ተረቲዑ። ብኣሞሪም ዝተሃንጸ መስመር መጥቃዕቲ እታ ጋንታ ኣብ ዘመነ ስልጣን እቲ ፖርቱጋላዊ 70 ሸቶ ከመዝግብ እንከሎ፣ መስመር ምክልኻሉ ድማ 67 ሸቶ ተመዝጊብዎ። ዩናይትድ ዝሓለፈ ዓመት ንተን ሃግ ኣብ ዘባረረትሉ ግዜ፣ ምስ መሳርሕቱ ብድምር 14.5 ሚልዮን ፓውንድ ካሕሳ ሂባ ከም ዘፋነወቶ ዝዝከር እዩ። ኤሲ ሚላን ንፈረንሳዊ ኣጥቃዓይ ቸልሲ ክሪስቶፈር ንኩንኩ ንምዕዳግ ምስ ቸልሲ ኣፈናዊ ስምምዕ ምክያዳ ፋብሪዚዮ ሮማኖ ሓቢሩ። እዚ መስርሕ ንኤሲ ሚላን ምስ ብቕዓቱ ተራእዩ ዝውሰኽ ዘጠቓለለ 35 ሚልዮን ኤሮ ዝሓተተ እዩ። እዚ መስርሕ ንኤሲ ሚላን ምስ ብቕዓቱ ተራእዩ ዝውሰኽ ዘጠቓለለ 35 ሚልዮን ኤሮ ዝሓተታ እዩ። ካብ ቸልሲ ዝወጸሉ መንገዲ ሃሰው ኣብ ምባል ዝጸንሐ ንኩንኩ፣ ብውልቁ ምስታ ናይ ከተማ ሚላን ጋንታ ናይ 5 ዓመታት ውዕል ኣሲሩ እዩ። ወኪል ኣጥቃዓይ ኢንተር ሚላን ላውታሮ ማርቲነዝ ካብ ኒውካስል ክመጽእ ንዝጸንሐ ተደጋጋሚ ጻውዒታት መልሲ ከይሃበ ከም ዘጽቀጠ ፎኩስ ስፖርት ኣርጀንቲና ኣቃሊሓ። ንኣሌክሳንደር ኢሳቅ ጆሆ ሒዛቶ ትርከብ ኒውካስል ኣብዚ ክራማት ንኸተፈርሞም ዝሓጸየቶም ቀዳሞት ዕላማ ዝነበሩ ተጻወትቲ ዳርጋ ብኹሎም ተቐባልነት ክትረክብ ኣይከኣለትን። ሓደ ካብቶም ዕላማ ጌራቶም ዝጸንሐት ድማ ላውታሮ ማርቲነዝ እዩ። ኒውካስል ንላውታሮ ማርቲነዝ ደሃዩ ንምግባር ናብ ወኪል ተጻዋታይ ዘካየደቶ ተደጋጋሚ ናይ ደወል ጻውዒታት በቲ ወኪል ተቐባልነት ከም ዝሰኣነት ተገሊጹ። ኣብ ዝሓለፈ ዓመተ ስፖርት ንኢንተር ሚላን ኣብ ኩሎም ውድድራት ኣብ 49 ግጥማት ዝወከለ ማርቲነዝ 22 ሸቶ ከመዝግብ እንከሎ ሸውዓተ ቀረብ ድማ ገይሩ። ብመሰረት ትራንስፈር ማርኬት ላውታሮ 95 ሚልዮን ኤሮ ዝግመት ተጻዋታይ እዩ። ኣብ ግጥም ኣንጻር ማንቸስተር ዩናይትድ ናይ ብርኪ ማህረምቲ ዘጋጠሞ ጀርመናዊ ኣጥቃዓይ ኣርሰናል ካይ ሃቨርትዝ ፎኪስ ናይ ብርኪ መጥባሕቲ ከካይድ ምዃኑ ዴቪድ ኦርኒስተን ሓቢሩ። እዚ ዝግበረሉ መጥባሕቲ ቀሊል ካብ ምዃኑ ዝተላዕለ ድማ ነዊሕ እዋን ካብ ጸወታ ዘርሕቆ ከም ዘይኮነ ኦርኒስተን ወሲኹ ሓቢሩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።